ንስኻስ ካብ ዘለኣለም ንዘለኣለም ኣምላኽ ኢኻ። መን ኣሎ፣ መን ኣሎ፣ ኣበይ ኣሎ ይዛረብ እንተሎ ብግርማ ብኽብሪ ንየሱስ ዝመስሉ መን ኣሎ? መን ኣሎ? ኣበይ ኣሎ ይዛረብ እንተሎ ብግርማ ብኽብሪ ንየሱስ ዝመስሉ መን ኣሎ? መን ኣሎ? መን ኣሎ? ኣበይ ኣሎ ይዛረብ እንተሎ ብግርማ ብኽብሪ ንየሱስ ዝመስሉ መን ኣሎ? ብግርማ ብኽብሪ ንየሱስ ዝመስሉ መን ኣሎ? ብግርማ ብኽብሪ ንየሱስ ዝመስሉ መን ኣሎ? ሃሌሉያ። ኤላማንዶ ሼብሮንዶ ሪያማንዶ ሴትያ ክሌራሞንዴሪያላማጋቦ ሶቴሪያማንቶ ሺላሞንዲያማጋንዶ ሲሪሪላባራላሞንዶስ። ክብሪ። ሃሌሉያ። ሺላሞንዴሪያላባራላቦስ። ሃሌሉያ፣ ሃሌሉያ። ኣኽብርዎ ንእግዚኣብሔር ኣሕዋተይ፣ ባርኽዎ ንእግዚኣብሔር፣ ባርኽዎ። ኣፍኩም ክፈቱ እሞ ንእግዚኣብሔር ባርኽዎ። ሃሌሉያ። ዋላ ሓደ የልቦን በልዎ፣ ንዓኻ ዝመስለካ ዋላ ሓደ የልቦን በልዎ። Just go ahead and tell him, hallelujah. There's no one like him, hallelujah. ንዑ ዝመስል ዋላ ሓደ የልቦን ኣሕዋተይ። ንጎይታ ዝመስል ዋላ ሓደ የልቦን። ሃሌሉያ። There's none, not even one. Incomparable ዝኾነ፣ ምስ ማንም ክወዳደር ዘይክእል። ሃሌሉያ። እግዚኣብሔር ሽሙ ይባረኽ። እቲ ዝጸውዓካ ህያው ዝኾነ ኣምላኽ ምስ ማንም ክዳረግ ዘይክእል፣ ምስ ማንም ከተዳርጎ ዘይትኽእል፣ ዘይድፈር እግዚኣብሔር ሽሙ ብሩኽ ይኹን። ሃሌሉያ። ኣምላኽኪ እቲ ሓያል ዝኾነ ኣምላኽ፣ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ኩሉ ስልጣን ዘለዎ ኣምላኽኪ። ሃሌሉያ። ምስ ማንም ኣይወዳደርን እዩ። ሃሌሉያ። መን ኣሎ ጎይታ ምሳኻ ዝወዳደር? መን ኣሎ? መን ኣሎ ጎይታ? ሃሌሉያ። We glorify your precious name, Father God. ኣቦ፣ ኣመስግነካ ኣለኹ እግዚኣብሔር፣ ስለቲ ኣብ ልዕሊ ህዝብኻ ዘሎካ ጸጋ ሽምካ ይባረኽ። ስለቲ ኣብ ልዕሊ ንህዝብኻ ስለ ዝሃብካዮ ፍሉይ ዝኾነ ጸጋ ሽምካ ይባረኽ። ልዕል ኣብለካ ኣለኹ እግዚኣብሔር፣ እባርኸካ ኣለኹ እግዚኣብሔር። ሃሌሉያ። ኢላማንዶ ሎሮዶ ኖ ኖ ኖ ኖ ሞሶንቴ። ሃሌሉያ፣ ሃሌሉያ። ሺላሞኖ ዘንዴሌሌሌሌሌሌሌሌሌሌሌሌ። ሺላሞንዶ ሮዶ ቦጎንዶ ሶንቴ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሺላማንዶ ሶንዴሌ ኔሌሌ ቦሶንቶ ዶዶዶዶዶስ። ሃሌሉያ፣ ሃሌሉያ። ክብሪ ንዓኻ ይኹን እግዚኣብሔር። ነመስግነካ ኣለና፣ ኣብ ማእከልና ስለ ዘለኻ ሽምካ ይባረኽ። ተሰማሚዑኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዑኒ ኣሎ ሰረገላ ናትካ፣ ሰረገላ ናትካ፣ ሰረገላ ናትካ። ተሰማሚዑኒ ኣሎ ሰረገላ ናትካ፣ ሰረገላ ናቱ፣ ሰረገላ ናቱ። ሸይመካ ኣለኹ ንስኻ ክትከብረለይ፣ ክበረለይ። ሸይመካ ኣለኹ ንስኻ ክትገዝኣኒ፣ ግዝኣኒ። ሸይመካ ኣለኹ ንስኻ ክትከብረለይ፣ ክበረለይ። ሸይመካ ኣለኹ ንስኻ ክትከብረለይ፣ ግዝኣኒ። ሸይመካ ኣብ ናብራይ፣ ሸይመካ ኣብ ህይወተይ። ኣለኹ ንስኻ ክትከብረኒ፣ ክበረለይ። ሸይመካ ኣለኹ ንስኻ ክትገዝኣኒ፣ ግዝኣኒ። ሸይመካ ኣለኹ ንስኻ ክትከብረለይ፣ ክበረለይ። ሸይመካ ኣለኹ ንስኻ ክትገዝኣኒ፣ ግዝኣኒ። ሸይመካ ኣብ ናብራይ፣ ሸይመካ ኣብ ዘመነይ፣ ሸይመካ ኣብ ናብራይ። ብሩኽ ኣቦ፣ ሽምካ ንዘለኣለም ይባረኽ። ኣዝየ ልዕል የብለካ እግዚኣብሔር ኣምላኽ። ምስ ህዝብኻ ሓቢርና ክንጸናናዕ እግዚኣብሔር ኣምላኽ ነዚ ግዜ እዚ ስለ ዝሃብካና ሽምካ ይባረኽ። እጽሊ ኣለኹ እግዚኣብሔር፣ ደገ ቃልካ ክትከፍተልና፣ እግዚኣብሔር መንፈስካ ክትዛረበና ብሽም የሱስ ክርስቶስ እጽሊ ኣለኹ ጎይታ። ክብሪ ኩሉ ንዓኻ ይኹን እግዚኣብሔር፣ ብሽም ወድኻ የሱስ ክርስቶስ። ኣሜን፣ ኣሜን፣ ኣሜን። እግዚኣብሔር ሽሙ ይባረኽ። ኣርእስተይ ካብ ሎዳባር ናብ ቤተ መንግስቲ ዝብል ሓሳብ ክኸውን እዩ። ካብ ካልኣይ ሳሙኤል መበል 9ይ ምዕራፍ ካብ ፍቕዲ 1 ክሳብ 9 ዘሎ ሓሳብ ኢና ሓቢርና ክንርኢ። ነቲ ቃል ምስ ኣንበብኩ፣ ናብቲ ነጥብታት ከይድና ብሓንሳብ ኮይንና ክንሪኦ ኢና። እግዚኣብሔር ሽሙ ይባረኽ። ከምዚ ይብል፣ መጽሓፍ ቅዱስኩም ኣውጺኹም ምሳይ ከተንብቡ ትኽእሉ ኢኹም። ካልኣይ ሳሙኤል 9ይ ምዕራፍ ካብ ፍቕዲ 1 ክሳብ ፍቕዲ 9። ብሽም ጎይታ ከንብቦ እየ። ከምዚ ይብል፣ ዳዊት ድማ ካብ ቤት ሳኦልሲ ምእንቲ ዮናታን ኢለ ምሕረት ዝገብረሉ ገለ ሓድጊ ደኾን ይህሉ በለ። ጺብ ዝስሙ ሰብኣይ ከኣ ኣገልጋሊ ቤት ሳኦል ነበረ። ንኡ ናብ ቤት ዳዊት ጸውዕዎ። ንጉስ ድማ፣ "ንስኻ ዲኻ ጺብ?" በሎ። ንሱ ኸኣ፣ "ግልያኻ ንሱ እዩ" በለ። ንጉስ ድማ፣ "ምሕረት ኣምላኽ ክገብረሉስ ካብ ቤት ሳኦል ዶ ገለ የልቦን?" በለ። ጺብ ከኣ ንንጉስ፣ "ኣእጋሩ እተጎድአ እባ ሓደ ወዲ ዮናታን ኣሎ" በሎ። ንጉስ ድማ፣ "ኣበይ ኣሎ ንሱ?" በሎ። ጺባ ኸኣ ንንጉስ፣ "እንሆ ንሱ ኣብ ቤት ማኪር ወዲ ዓማኤል ኣብ ሎዳባር ኣሎ" በሎ። ሽዑ ንጉስ ዳዊት ልኢኹ ካብ ቤት ማኪር ወዲ ዓማኤል ካብ ሎዳባር ኣምጽኦ። ሜፊቦሼት ወዲ ዮናታን ወዲ ሳኦል ናብ ዳዊት መጺኡ ብገጹ ተደፊኡ ፍግም በለ። ዳዊት ድማ፣ "ሜፊቦሼት" በሎ። ንሱ ኸኣ፣ "እኔኹ ግልያኻ" በለ። ዳዊት ድማ፣ "ምእንቲ ኣቦኻ ዮናታን ኢለ ርግጽ ምሕረት ክገብረልካ እየ። ንስኻ ኸኣ ንሓዋሩ ኣብ መኣደይ እንጌራ ክትበልዕ ኢኻ" በሎ። ንሱ ድማ ፍግም ኢሉ፣ "ናብ ከማይ ዝበለ ሙት ከልቢ ገጽካ ክትመልስሲ ግልያኻ እንታይ እዩ?" በለ። ሽዑ ንጉስ ንጺባ ጊልያ ሳኦል ጸዊዑ፣ "ናይ ሳኦልን ናይ ብዘላ ቤቱን ዝኾነ ኩሉ ንወዲ ጎይታኻ ሂበዮ ኣለኹ" ይብል። እግዚኣብሔር ሽሙ ይባረኽ። እዚ ህያው ቃል እግዚኣብሔር እዩ። እግዚኣብሔር ሽሙ ይባረኽ። ከምዚ ኣብዚ ቃል እዚ ንሪኦ፣ እዚ ታሪክ እዚ፣ ዳዊት ናብ ንግስነት ምስ መጸ፣ ኣብ ቤተ መንግስቲ ምስ ኣተወ ዝኾነ ፍጻሜ እዩ። እዚ ታሪክ እዚ ብብዙሕ ዓይነት ኣገባብ ምስቲ ናትና ህይወት ኮረሌት ዝገብር ወይ ከዓ ምትሕሓዝ ዘለዎ ታሪኽ እዩ። ኣብኡ ከሎ ስኢሉ ጥራይ ታሪኽ ዘይኮነስ ናይ ጸጋ ታሪኽ እዩ። መግለጺ ናይ ጸጋ ታሪኽ እዩ። እግዚኣብሔር ይመስገን። ኣብዚ መእተዊ ክንርኢ ከለና ብመጀመርታ ደረጃ እንታይ ኢና ንርኢ? ኣብ ጥንቲ ዘመን ነገስታት ኣብ ዝኾነ ኣብ እስራኤል ጥራይ ዘይኮነስ ኣብ ኩሉ ኣብ ብዘሎ ኣብ ኩለን ኔሽንስ ኣብ ዓለም ሓደ ንጉስ ንሓደ ንጉስ ወይ ደፊኡ ምስ ወደቐ ወይ ከዓ ነቲ ንጉስ ምስ ወደቐ እቲ ድሕሪኡ ዝነግስ ንጉስ ወይ ከዓ ኣብ ስልጣን ዝመጽእ ኣብ ዙፋን ኮፍ ዝብል ንጉስ እቲ ብመጀመርያ ደረጃ ዝገብሮ ቀዳማይ ስርሑ እንታይ እዩ? እንታይ ዝበሃል? ዝኾነ possibly crown prince ክኸውን ዝኽእል፣ ክጻብኦ ዝኽእል ዝኾነ ካብቲ ዓሌት፣ ኣብቲ ናይ ንግስና ዓሌት ዝነበረ ሰብ ኣርዩ፣ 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 ኣርዩ ብሞት እዩ ዝቐጽዖም። ከምኡ እንተዘይኮይኑ ብዝኾነ ይኹን ዓይነት መገዲ፣ ብዝኾነ ይኹን ዓይነት ተንኮል ይኹን ሓይሊ ነቲ ኣብ ንግስና መጺኡ ዘሎ ንጉስ ክጻብኦ ወይ ከዓኒ ካብ ንግስንኡ ከውርዶ ተኽእሎ ኣሎ። ስለዚ ናይ መጀመርያ ተግባር ናይ ሓደ ንጉስ እንታይ እዩ? ነቶም ክጻብእዎ ዝኽእሉ ሰባት ብምሉእ ብሞት ምቕጻዕ እዩ። ስለዚ ዳዊትን ዮናታንን ኣቦኡ ንሜፊቦሼት ማለት እዩ፣ ኣብቲ ዝነበረ ኩነታት ምስ ሞቱ፣ ኣቦኡን ኣባሓጉኡን ምስ ሞቱ፣ እታ ተዕብዮ ዝነበረት መዕበይቱ ሒዛቶ ክትጎይ ከላ ወዲቓ፣ ናይ ሜፊቦሼት ኣእጋር ክልቲኡ ተሓምሽሹ ስንኩል ሰብ እዩ ነይሩ። እዚ ስንኩል ዝነበረ ሰብ ኣብቲ ግዜ ህደም ህደም ክኸውን ከሎ ማለት እዩ፣ ኣቦኡን ኣባሓጉኡን ዝሰኣነ፣ ወለዲ ዘይብሉ በይኑ ዝተረፈ ሰብ እዩ ነይሩ። ኣብዚ ግዜ እዚ ግን ዝተወሰነ ዓመታት ከይዱ ዓብዩ ኣሎ። ግን እቲ ዘሎ ኩነታት ስለ ዝርድኦ ይመስለኒ ናብ ሓደ ማንም ሰብ ዘይዝክሮ ሓደ ዓዲ ከይዱ ክሕባእ ከሎ ንረኽቦ። ኣበይ ከይዱ? ኣብ ሎዳባር ከይዱ። ምናልባት ቋንቋ ዕብራይስጥ እትኽእሉ ሰባት ትርጉሙ ይርዳእኩም ክኸውን ኢለ ተስፋ ገብር። ሎዳባር ማለት፣ ሎ ማለት ኖ ማለት እዩ፣ ወይ ከዓ ኣይፋል ማለት እዩ። ዳባር ማለት ድማ እንታይ ማለት እዩ? ዘረባ ማለት እዩ። እንታይ ማለት እዩ? ዘረባ ኣልቦ ወይ ከዓ ዘረባ ዘይብሉ ቦታ ማለት እዩ። ቦታ ብሕታውነት ማለት እዩ። It's a place of loneliness. It's a place of darkness. ጸልማት ዝወረሶ ቦታ እዩ። ማንም ሰብ ክመጾ ዘይፈቱ፣ ማንም ሰብ ዘይብህጎ ቦታ እዩ። ዳዊት ምናልባት ኣብቲ ዓበይቲ ቦታታት ከይዱ ነቶም ጸላእተይ ዝብሎም ሰባት ክደልዮም ይኽእል ይኸውን። ኣብ ሎዳባ ግን ዘይሕሰብ ነገር እዩ። ምኽንያቱ ሎዳባ ማለት ድምፂ ዘይስምዖ ማለት እዩ። ምንም ኒውስ ዝበሃል ነገር የለን። ምንም ዝንገር ነገር የለን። ማንም ሰብ ኣጆኻ ዝብሎ ድምፂ ዘይስምዓሉ ቦታ እዩ። ናይ ዲፕሬሽን ቦታ እዩ። ናይ ጸልማት ቦታ እዩ። ሜፊቦሸት፣ ሜፊቦሸት ትርጉሙ እንታይ ማለት እዩ? ምውጋድ ሓፍረት ማለት እዩ። ወይ ከዓኒ ሓፍረት መወገዲ ማለት እዩ ሜፊቦሸት ማለት። ግን ሜፊቦሸት ኣይኮነን ሓፍረት ካብ ህይወቱ ወይ ከዓኒ ሼም ካብ ህይወቱ ከወግድ ተሪፉ ኣብ ውሽጢ ሼም ዝነብር ዝነበረ ሰብ እዩ። ኣብ ውርደት ዝነብር ዝነበረ ሰብ እዩ። ኣብ ውርደት፣ ኣብ ሕፍረት ዝነብር ዝነበረ ሰብ እዩ። ኢማጂን ሜፊቦሸት ምስ ስንክሉ ንኸይድ ከሎ ሰባት "እዚ እኮ እዩ እቲ ወዲ ንጉስ እኮ እዩ፣ እዚ እኮ ወዲ ሳኦል እኮ እዩ፣ እሱ እኮ እዩ ክነግስ ዝግብኦ ዝነበረ እኮ እሱ እኮ እዩ፣ ወዲ ዳዊት፣ ይቅሬታ፣ ወዲ ሳኦል፣ ወዲ ዮናታን እዚ እኮ እዩ" ኢሎም ሰባት ዝዛረቡሉ ሕፍረት፣ ፌይሊየር ኣብ ህይወቱ ተሸኪሙ ዝነብር ሰብ እዩ ነይሩ። ኣይኮነን ነቲ ሕፍረት፣ ነቲ ውድቀት ካብ ህይወቱ ከልግስ ተሪፉሲ ኣብቲ ከምኡ ዓይነት ውርደት ዝነብር ዝነበረ ሰብ እዩ። ኣብ ጸልማት ዝነብር ዝነበረ ሰብ፣ በይኑ ዝነብር ዝነበረ ሰብ እዩ። ማንም ሰብ ንማንም ሰብ ልቡ ወይ ከዓ ናይ ልቡ ነገር ከፍሰሉ ኣብ ዘይኽእለሉ ቦታ ኣብ ከምኡ ዓይነት ህሞት ዝነብር ዝነበረ ሰብ እዩ ሜፊቦሸት። ሜፊቦሸት ዘደንግጽ ሰብ እዩ። ብዛዕባ ሜፊቦሸት ክንደይ ስብከት ሰሚዕኩም ትፈልጡ? ኣነ ክልተ ስብከት ሰሚዐ ኣለኹ። ኣብዚ ኩሉ ዓመታት ክነብር ከለኹ ማለት እዩ። ኣነ ባዕለይ ሓንቲ መዓልቲ ሰቢኸ ኣለኹ። መፊቦሸት ዘደንግጥ ሰብ እዩ። መፊቦሸት ዋላ እኳ ብዙሕ ብዛዕባኡ ኣይንሕሰብ፣ ኣይንዛረብ፣ ዋላ ብዛዕባኡ ሰበኽቲ ኣይዛረቡን ኣይንገሩና እምበር፣ ናተይ ናሃትኩምን ናይ ህይወት ነጸብራቕ እዩ መፊቦሸት። He is a typical reflection of my life and of your life too. ናተይ ናሃትኩም ናይ ህይወት ነጸብራቕ እዩ። እቲ ኣብ መፊቦሸት ዝኾነ ህይወት ኣባይ ናባኻትኩም እውን ኮይኑ ኣሎ። ኖ፣ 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 ኣነ ምስ መፊቦሸት ምንም ዝመሳሰል ነገር የብለይን ዝብል ሰብ ኣብዚ ጉባኤ ኮፍ ክብል እውን ኣይግብኦን እዩ። እዚ ጉባኤ ናይ ከምኦም ዓይነት ሰባት ጉባኤ ኣይኮነን። እዚ ናይ መፊቦሸት ታሪኽ ናይ ውድቀት ታሪኽ እዩ። ናይ ምርሳዕ ታሪኽ እዩ። ኣብ ጸልማት ናይ ምንባር ታሪኽ እዩ። ማንም ቁሊሕ ዝብለካ ኣብ ዘይትነበረሉ ህይወት ናይ ምንባር ታሪኽ እዩ። ሓፍረት ተሸኪምካ ናይ ምንባር ታሪኽ እዩ። ተስፋ፣ መጻኢ ተስፋስ የለን ኢልካ ቅብጸት ዝስምዓካ ህይወት እዩ ናይ መፊቦሸት ታሪኽ። እምበኣር ናይ መፊቦሸት ታሪኽ ምስቲ ናተይ ናሃትኩምን ህይወት ዝመሳሰል ነገር ኣለዎ፣ ወይ ከዓ ዘመሳስል ነገር ኣለዎ ክብለኩም ከለኹ እንታይ ማለት እዩ? እታ መዕበይቱ ሒዛቶ ክትጎይ ከላ፣ ካብ ሓደ ጥፍኣት ክትጎይ ከላ፣ ከተምልጥ ክትፍትን ከላ፣ ወዲቓ ኣእጋሩ እተሓምሸሸ፣ ዝሰንከለ ሰብ እዩ። እዚ ስንክልና እዚ ኣባይ ናብ ነፍሲ ወከፍና ድማ ዘሎ ስንክልና እዩ ዝዛረብ ዘለኹ። ናይ ኣካል ስንክልና ኣይኮነን ዝዛረብ ዘለኹ። ናይ ኣካል ስንክልና ኣይኮነን። ናይ ኣካል ስንክልና ደሓን እዩ። ግን ናይ ዘለኣለም ስንክልና፣ ናይ ዘለኣለም ተስፋ ምስኣን፣ ናይ ምስኣን ውድቀት ኣብ ህይወቱ ከም ዘጋጠሞ እዩ ዘርእየና። ኣነ ንስኻትኩም ከምኡ ኣጋጢሙና። ኣብ ኢድ ኣዳምን ሄዋንን ኣነ ንስኻትኩምን ወዲቕና፣ ኣእጋርና ተሓምሽሹ። ናብ ኣምላኽ ንቐርበሉ ኣእጋር ዘይብልና ኮይንና፣ ተስፋ ኣብ ዘይብሉ ኣብ ሎዳባር፣ ኣብ ሎዳባር ተቐሚጥና ንስኻትኩምን ኣብ ተስፋ ዘይብሉ፣ ማንም ሰብ ኣጆኻ ኣብ ዘይብለሉ ቦታ ተቐሚጥና። ካብኡ እዩ እግዚኣብሔር ጸዊዑና። እግዚኣብሔር ካብኡ ይጸዊዐኪ። እግዚኣብሔር ካብኡ ይጸዊዐካ። ካብቲ ማንም ቁሊሕ ዘይብለካ ቦታ፣ ካብቲ ማንም ሰብ ዘየድህበልካ ቦታ፣ ካብኡ እዩ እግዚኣብሔር ጸዊዐካ። መፊቦሸት ስንክልንኡ ሒዙ ኣብ ናይ ሰርቫይቫል ሞድ ዝነብር ዝነበረ ሰብ እዩ። በቃ ተረሲዐ እየ ሕጂ፣ ማንም ሰብ ቁሊሕ ኣይብለንን እዩ። ስቕ ኢለ ክሳዕ ዝመውት ኣብዚኣ ክነብር እየ። በቃ ዳዊት ከይዝክሮ ጥራይ ዝጽሊ ዝነበረ ኮይኑ ይስምዓኒ። ምክንያቱ ይፈልጥ እዩ፣ ሓደ መዓልቲ ዳዊት እንተ ደኣ ሓቲቱ፣ እንተ ደኣ ፈቲሹ፣ እንተ ደኣ ረኺብዎ ከቃብጾ ምዃኑ ይፈልጥ እዩ። ምክንያቱ ንግስና ካብ ሳኦል ናብ ዮናታን፣ ካብ ዮናታን ናብ መፊቦሸት ክመጽእ ወይ ከዓኒ ክወርድ ከም ዘለዎ ዳዊት ይፈልጥ እዩ። ስለዚ ዳዊት እንተ ደኣ ንመፊቦሸት ረኺብዎ ከቃብጾ ከም ዝኽእል ይፈልጥ እዩ። ስለዚ ተሓቢኡ ኣብታ ጸልማት ጥራይ በይኑ ይነብር ነይሩ። ምስ ስንክልንኡ መን የመሓድሮ ኣይፈልጥን፣ ግን ኣብ ጸልማት ይነብር ነይሩ። That's your life and that's my life. ኣነ ንስኻትኩምን ተረሲዕና ዝነበርና፣ ኣብ ተስፋ ምቑራጽ ንነብር ዝነበርና ሰባት። ዳሕራይ ግን ዝገርም ዓይነት ነገር ፍጻሜ ክኸውን ከሎ ንርኢ። ሓደ ካብቲ እግዚኣብሔር ንዳዊት ከም ልበይ ዝበለሉ ሓደ ኣሎ እንዲ፣ ሓደ ሓደ ነገራት ብሰባት ብዙሕ ነገራት ይጠቕሱ እዮም። ካብቲ ሓደ እግዚኣብሔር ከም ልበይ ዝበሎ ነገር እንታይ ማለት እዩ? ናይ ገዛ ርእሱ ሪፍሌክሽን ኣብ ዳዊት ይርኢ ስለ ዝነበረ እግዚኣብሔር ይመስለኒ። ምክንያቱ እግዚኣብሔር ጸጋዊ ኣምላኽ እዩ። እግዚኣብሔር ጸጋዊ ኣምላኽ፣ ቁጥዑ ኣባይን ኣባኻን ከፍስስ ኣብ ዝግብኦ ግዜ እግዚኣብሔር እንታይ ገይሩ? ብምሕረት ጸዊዕካ። እግዚኣብሔር ሽሙ ይባረክ። ብምሕረት ጸዊዕና፣ ዘኪርኒ፣ ዘኪርኒ እግዚኣብሔር፣ ዘኪርካ ንዓኻ። ካበይ ኣራርዩ እግዚኣብሔር ከም ዘምጽኣኩም ባዕልኹም ትፈልጥዎ ኢኹም። And I know እግዚኣብሔር ኣበይ ከም ዝረኸበኒ እፈልጥ እየ። ከምዚ ክብል ከለኹ ኩላትና ንሓልፈሉ መገድታት ኣሎ እንድዩ? ብመዐቀኒ ናይ ሰባት ብጭውነት ይዓበየ፣ ምንም ነገር ዓለም ከይፈለጥኩ፣ ምንም ነገር ከይፈለጥኩ 10ይ ክፍሊ ከለኹ እየ ናብ ጎይታ መፅየ። ንእግዚኣብሔር የመስግኖ። And yet ግን I know ሓደ ዝነበረኒ ውድቀት ብደንቢ ገይረ እየ ዝፈልጥ። ተገብረለይ ይፈልጥ እየ። ሓደ። ካልኣይ ፖቴንሻሊ ኣዕሩኽተይ ኣበይ ከም ዝወድኡ፣ ህይወቶም ኣበይ ከም ዝወደአ እፈልጥ እየ። ስለዚ እግዚኣብሔር ካበይ ከም ዝምፃእ እፈልጥ እየ። I know ኣብ ሎዳባ እነብር ከም ዝነበርኩ እፈልጥ እየ። እፈልጥ እየ። ጽቡቅ ገይረ እየ ዝፈልጥ። ኣብ ሎዳባ እየ ዝነብር ነይረ ኣነ። ኣብቲ ምንም ምጽንናዕ ዘይብሉ፣ ኣብቲ ራእይ ዘይብሉ፣ ኣብቲ ተስፋ ዝበሃል ኣብ ዘይነበሮ፣ ኣብኡ ነብር ከም ዝነበርኩ ብደንቢ እየ ዝፈልጥ። ማንም ሰብ ክነግረኒ ኣይድለየንን እዩ። ኣብ ከምኡ ዓይነት ህይወት እየ ዝነብር ነይረ። ኣብ ውድቀት እየ ዝነብር ነይረ። ጎይታ ግን ጸውዕኒ። ነጺባ መን ኣሎ ኢሉ ጸውዑለ ኢሉ ነቲ ንጊልያ ናይ ሳኦል ጸዊዕዎ። ጺባ መጺኡ ኣብ ቅድሚ ንጉስ ደው ኢሉ ጺባ ኢልዎ፣ ካብ ቤት ሳኦል ተረፍ ሓድጊ እንተልዩ ንገረኒ ኢልዎ። ሕጂ ግን እንታይ ኢልዎ፣ እንታይ ኢሉ ነጊርዎ ኣሎ? ምሕረት ክገብረሉስ ኢልዎ ኣሎ። ምሕረት ክገብረሉሲ ካብ ቤት ሳኦል ተረፍ ኣሎ ዶ፣ ሓድጊ ኣሎ ዶ ንገረኒ ኢልዎ። ሓድጊ ማለት እንታይ ማለት እዩ? እቲ ወላዲ ምስ ከደስ ገዲፍዎ ዝሞተ ወይ ከዓኒ ዝሓደጎ ወይ ገዲፍዎ ዝኸደ ማለት እዩ። ብድሕሪኡ ዝተረፈ ማለት እዩ። ጺባ ድማ እንታይ ኢልዎ? እወ ሓደ ስንኩል ኣሎ። ብዛዕባ ስንክልና ክዛረብ ኣገዳሲ ስለ ዝኾነ ኣይመስለንን። ምክንያቱ ምሕረት ክገብረሉ እዩ ዝብል ዘሎ። ኣነ ክሪኦ ከለኹ ሲ ኣይመስለንን። ንዓኻ ሲ ዘድልየካ ዓይነት ሰብ ሲ ኣይኮነን። ከምቲ ንስኻ ብኳሊፊኬሽን ደረጃ ንስኻ ትጽበዮ ዓይነት ሚዛን ዘለዎ ሰብ ወይ ክትሸሞ ድዩ ወይ ሰናይ ነገር ክትገብረሉ ሲ ብቕዓት ዘለዎ ሰብ ኣይኮነን፣ ስንኩል እዩ። ናይ ዲስኳሊፊኬሽን ነጥብታት እዩ ነጊርዎ። ኦ ስንኩል ድዩ? ኣይ ድሓን እምቦ ናብ ቤተ መንግስቲ ዘቕርብ ነገር ሲ የብሉን። ድሓን ኣብኡ ከሎ ጥራይ ገለ ዝብላዕ ትኸውሉ ክብል ድዩ ተጸቢዩ ኣይፈልጥን እየ። እግዚኣብሔር ንዓይን ንዓኻትኩም ምሕረት ክገብረልና ከሎ ኣሕዋተይ ምንም ካልእ ኳሊፊኬሽን ኣይነበረናን። ምንም no qualification whatsoever። ኣብ ቅድሚ እግዚኣብሔር ኣምላኽ ደው ከብለና ዝኽእል ማንም ሰብ ምንም ዓይነት ኳሊፊኬሽን ኣይነበሮን። ኣብኡ ከሎ እግዚኣብሔር ብጸጉ፣ ብጸጉ እየ ዝደሓንኩ እስከ ንብል ኩላትና። ብጸጉ እየ ዝደሓንኩ እንደገና በልዎ። ብጸጉ እዩ ዘድሓነኒ እስከ በሉ እንደገና። ኣሜን። እግዚኣብሔር ይመስገን። ታሪኽና እዚ እዩ ኣሕዋተይ። እግዚኣብሔር ሽሙ ይባረኽ። ብጸጉ እዩ እግዚኣብሔር ደው ኣቢሉና። ጸጋ እግዚኣብሔር ኣምላኽ። It is grace። ማንም ሰብ ክገልጾ ዘይክእል፣ ማንም ሰብ ዲስክራይብ ክገብሮ ዘይክእል ናይ እግዚኣብሔር ጸጋ ንዓይ ደው ዘበለ ንሱ ምዃኑ እፈልጥ እየ። And I know ኣብ ህይወትኩም ድማ ከምኡ ምዃኑ ዝኾነ ናይ እግዚኣብሔር ጸጋ። ሽዑ ኸይዱ፣ ጺባ ኸይዱ፣ ናብ ሎዳባ ከይዱ፣ ናብ ሎዳባ ከይዱ። ክንዲ ምንታይ እቲ ክብደቱ ተረዲኡኩም ክዘንሉ ርግጸኛ ኣይኮንኩን። እቲ ሎዳባ ዝብል ሲ ከቢድ ቃል እዩ። I don't know፣ ኣብ ከምኡ ኩነታት ህይወትኩም ሓሊፋ ተልያ ኣይፈልጥን እየ። ኣይፈልጥን እየ። መቸም ከም ኤርትራውያን በዝሓለፍናዮ ኩነታት፣ ኣብ ህይወትና ዝሓለፍናዮ፣ ኣብ ዝሓለፈ፣ ካብ ቀደም ካብ ኣቦታትና ጀሚሩ ብዙሕ ነገራት ኣሎ ኣብ ህይወትና ዝሓለፈ ነገራት፣ ሓቀይ? ስለዚ ንኤርትራዊስ ብሎዳባ ሓሊፍካ ትፈልጥ ዶ ኢልካ ክትሓቶስ ኣድላይ ኮይኑ እውን ኣይስምዓንን። ምክንያቱ ነፍሲ ወከፍና ነናትና ዝኾነ ሎዳባ ነይርና እዩ። ናይ ነፍሲ ወከፍ ታሪክ ሓደ ሓደ ግዜ ገለ ኣሕዋት ዝሓለፍዎ ኩነታት ክነግሩኒ ከለዉ ምስምዑ ይኸብደኒ ንዓይ። ምስምዑ ይኸብደኒ። እግዚኣብሔር ግን መልእኽቲ ይልእኽ ናብ ሎዳባ። ካብኡ ዘውፅኣና መልእኽቲ ይሰድድ። እግዚኣብሔር ሽሙ ይባረኽ። ሜፊቦሼት ፍርዲ እናተገብኦ ጸጋ ክቕበል ናብ ቤተ መንግስቲ መጺኡ። ስቲል ግን ክጽዋዕ ከሎ በቃ መወዳእታ ኢሉ ይመጽእ ከም ዝነበረ ኮይኑ ንዓይ ይስምዓኒ። ምስ ነብሱስ በቃ ናይ ስንብታ ነገር እናሓሰበ ዝመጽእ ኮይኑ ይስምዓኒ። በቃ ነፍሰይ ነገራት ኣብቂዑ በቃ ዝብል ዝነበረ ኮይኑ ይስምዓኒ። ዳዊት ግን እንታይ ኢልዎ? እዚ መወዳእታ እዩ ኣብ ዝብለሉ ዝነበረ ግዜ፣ ሕጂ ክመውት እየ በቃ፣ ዳዊት ከካርጀኒ እዩ፣ ከቃብጸኒ እዩ ኣብ ዝብለሉ ዝነበረ ግዜ፣ ዳዊት ግን እንታይ ኢልዎ? ኣይትፍራሕ። ንምንታይ ኣይትፍራሕ ኢልዎ ዳዊት? ዳዊት ፍርሃት እንታይ ማለት ምዃኑ ይፈልጥ እዩ። ጅግና እዩ፣ ሓያል ናይ ኣምላኽ ሰብ እዩ። ግን ፍርሃት እንታይ ማለት ምዃኑ ይፈልጥ እዩ። ኣብ ቅድሚኡ ብቐጥቀጥ ዝምጽእ ዘሎ ሓደ ስንኩል፣ ፓወርለስ ዝኾነ፣ ምንም ሓጋዚ ዘይብሉ፣ በይኑ ዝተረፈ ሓደ ሰብ ምዃኑ ይፈልጥ እዩ። እንታይ ኢልዎ? እቲ ታሪኽ እውን፣ እቲ ኩነታት እውን ስለ ዝፈልጥ ማለት እዩ። ኣይትፍራሕ ኢልዎ። ኣይትፍራሕ። ኣይትፍራሕ ማለት እንታይ ማለት እዩ? ዘፍርህ ነገር ኣሎ ማለት እዩ። ኣይትፍራሕ። እዘን ቃላት እዚአን ማለት እዩ፣ ኣይትፍራሕ ትብል፣ ነገራት ኩሉ ኣብ ሓደ ናይ ነጥበ መቐይሮ ናይ ሜፊቦሼት መጽአን። ሽዑ ዳዊት ወሲኹ እንታይ ኢልዎ? መሬት ሳኦል፣ ርስቲ ሳኦል፣ ክብሪ ሳኦል፣ መጻኢ ሳኦል ዘበለ ኩሉ ርስቲ ተውሂቡካ ኣሎ ኢልዎ። እዚ ጥራይ ድማ ኣይኮን። ድሕሪኡ ድማ ዳዊት እንታይ ኢሉ? ንስኻ ኩሉ ግዜ ኣብቲ መኣደይ ክትስራዕ ኢኻ ኢልዎ። ኣብቲ ሰደቃ ናይ ቤተ መንግስቲ ኩሉ ግዜ ኣብኡ ክትነብር ኢኻ፣ ካብቲ ናተይ መኣዲ ድማ ክትበልዕ ኢኻ ኢልዎ። እግዚኣብሔር ሽሙ ይባረኽ። ንሓደ ስንኩልሲ ሓደ ንጉስ፣ ፕሮቶኮል ዝበሃል ነገር ኣሎ ሓቀይ። ስለዚ ነገስታት ኣይደልዩን እዮም፣ ከምዚ ኣበር ዘለዎ ነገር ኣብቲ ቤተ መንግስቲ ክረአ ኣይደልዩን እዮም፣ ኣይደልዩን እዮም። ብዝከኣል መጠን ኩሉ ነገር ብፐርፌክት ብዝኾነ ዓይነት መገዲ፣ ፕሬዘንተብል ብዝኾነ መገዲ፣ ብዘንጸባርቕ ዓይነት መገዲ ነገራት ክኸውን እዮም ዝደልዩ። ዳዊት ግን እንታይ ይብሎ ኣሎ? እፈልጥ እየ፣ ንስኻ ስንኩል ምዃንካ ፈሊጠ ኣለኹ፣ ሰሚዐ ኣለኹ፣ ፈልጥ ኣለኹ፣ ርእየካ ኣለኹ፣ ስንኩል ኢኻ ርእየካ ኣለኹ። ባዕሉ እውን ተኣሚኑ እንታይ ኢልዎ? ንዓይ ንሓደ ሞት ከልብሲ ከመይ ጌርካ ኢኻ ደሊኻኒ ኢልዎ። እንታይ ጸጋ ከተርእየኒ ኢኻ ንዓይ? I am as good as a dead dog. ኣብቲ ሴማዊ ዝኾነ ማሕበረሰብ፣ ከልቢ ንስራሕ ትደልዮ ኢኻ ክሕልወልካ፣ ግን ከልቢ ግን፣ ከልቢ ማለት ብጣዕሚ ስታይ እዩ። ሓቂ ንዑቕ ዝኾነ፣ ፍንፉን ዝኾነ እንስሳ እዩ መሰረቱ። ሓቂ ከምዚ ኣብዛ ዓዲ ዘይኮነ ማለት እዩ። ሓቂ ኣብዛ ዓዲ ናይ ብሓቂ ነገስታት እዮም። ሓቂ ያ ኣብ ገዛና ከልቢ ኣላትና፣ ሓንቲ ንእሽቶ ከልቢ ኣላትና። ዋው፣ ቀደም ነቶም ቀደም ዝነበሩ ኣኽላባትናስ ምሕረት ሓቲተ እዮም። ሞይቶም ኣሎ ቀደም። ምሕረት ግበሩለይ በጃኻትኩም። ሕጂ ንሳ ከመይ ከም ትሕንቀቕ ክነግረኩም ኣይክእልን እየ። ደቀይ የሕንቅቕዋ፣ በዓልቲ ቤተይ ትሕንቅቓ፣ ኣነ እውን የሕንቅቓ፣ ኩላትና። መግቢ ተገዚኡላ፣ ኣማኢት ይወፀላ፣ ከምዚ ንክታበት ዶ ንከምዚ ዶ በቃ፣ ክዳን ይግዛኣላ፣ ጃኬት ይግዛኣላ፣ ናይ ክረምቲ ሳእንታት ይግዛኣላ። እሞ ሓቀይ ዶ ኣይኮንኩን ነቶም ኣኽላባትና ምሕረት ክሓቶም? ሓቀይ? ኣይሰምዑንን እዮም፣ I'm sure ኣይሰምዑንን እዮም፣ ግን ምሕረት ሓቲተዮም። ያ። ሜፊቦሼት ከምኡ እዩ ዝብል ዘሎ። I'm useless. ከም ምዉት ከልቢ ኣነ ኣብ ቅድሜኻ። እንታይ እሞ ክገብረካ? እንታይ ጠቐመካ እየ? ጸጋ ናይ እግዚኣብሔር ግን ብንጉስ ዳዊት ኣቢሉ ናብ ሜፊቦሼት በጺሑ። ናብ ሜፊቦሼት በጺሑ። ዘይግብኦ፣ ሞት ክግብኦ ከሎሲ ጸጋ ረኺቡ። ኣነ ንስኻትኩም ሞት ናይ እግዚኣብሔር ቁጥዓ ኣብ ልዕሌና፣ ደቂ ቁጥዓ ነበርኩም እኮ እዩ ዝብል ቃል ኣምላኽ። እዚ ሓሲብኩምዎ ትፈልጡ? እስኪ ኣስተንትንዎ። ኣነ ንስኻትኩም ሲ ከምቲ ኣብ ኤፌሶን ካልኣይ ምዕራፍ ዝብሎ ማለት እዩ። ደቂ ቁጥዓ እኮ ዝነበርና ሰባት እኮ ኢና። እግዚኣብሔር ሲ ቁጥዕኡ ኣብ ልዕሌናስ without limit፣ ብዘይ ገለ ምኽልካል ሲ ኣብ ልዕሌና ከፍስሰልና ዝግባእ ሰባት ኢና ነርና። ያ። ግን ምሕረት ተቐቢልና፣ እግዚኣብሔር ሽሙ ይባረኽ። ከምዚ ተመሳሳሊ ታሪኽ ኢለ ሓስብ ነይረ እሞ ነዚ ቃል እዚ እናተዳለኹ ክገብር ከለኹ ሓደ ታሪኽ ዘኪረ። ኔልሰን ማንዴላ ኩላትና ንፈልጦ ኢና ኢለ ተስፋ ገብር። ናይ ሳውዝ ኣፍሪካ ናይ መጀመርያ ፕሬዚደንት ዝነበረ፣ ሓቂ ድዩ ፕሬዚደንት እዩ ሓቂ ኣብ ሳውዝ ኣፍሪካ ዘሎ ድዩ ፕራይም ሚኒስተር እዩ? ፕሬዚደንት እዩ ሓቂ። ያ፣ ናይ መጀመርያ ፕሬዚደንት ማለት ካብ ጸለምቲ ማለት እዩ። ነገራት ምስ ተቐየረ፣ ሪፎርም ምስ መጸ፣ ገለ ኩሉ እሱ ካብ ቤት ማእሰርቲ ምስ ተፈትሐ፣ 26 ዓመት ኣብ ቤት ማእሰርቲ ዝተኣሰረ እዩ። ኣብ ቤት ማእሰርቲ መስኡል ተኣሲሩ ጥራይ ድማ ኣይኮነን። ሓሳረ መከርኡ እናብልዑ እናዋረዱ እዮም ኣውሒዞሞ ነይሮም ን26 ዓመት ዝኣክል። ኣነ እንታይ ኢለ ሓስብ ኩሉ ግዜ፣ ኦፍኮርስ ከምዚ ናይ ኮሙኒስት ፍልስፍና ዝስዕብ ዝነበረ ሰብ እዩ፣ ግን ኣብ ቤት ማእሰርቲ ሳምሃው እግዚኣብሔር ዝተራኸቦ ሰብ ኮይኑ ይስማዓኒ። ምክንያቱ ሓደ ሰብ ጎይታ ከይረኸቦ ብከምኡ ዓይነት ደረጃ ብምሕረትን ብይቕረታን ክመላለስ ይኽእል እዩ ዝብል ግምት የብለይን። ሓደ he should be messed up in here። ሓቀይ 26 ዓመት ኣብ ቤት ማእሰርቲ ምሕላፍ ማለት ቀሊል ከይመስለኩም፣ ቀሊል ኣይኮነን። ኣይኮነን ናይ ሃገር ክትመርሕ ሲ ካብ ቤት ማእሰርቲ ወፂኻስ ቤተሰብ ምምራሕ ከቢድ እዩ። ዋይ 26 ዓመት ካብ ህይወትካ ተላዒሉ ኣሎ እሞ ድማ ትሮማቲክ ብዝኾነ ዓይነት መገዲ ሓሊፍካ ማለት እዩ። እዚ ሰብ እዚ ብደንብ ስምዑኒ። እዚ ሰብ እዚ በዚ ኩሉ ነገር ምስ ሓለፈ ካብ ቤት ማእሰርቲ ምስ ወፀ ድሕሪ 26 ዓመት ብዙሓት ሰባት ኣብ ሙሉእ ዓለም በቃ እዚ ሰብ እዚ ወፂኡ ኣሎ፣ ሕጂ ናይቲ ናቱ ፓርቲ መራሒ ኮይኑ ናብ ፕሬዚደንሲ ክመፅእ ከሎ፣ ናብቲ ኦፊስ ክኣቱ ከሎ ሕነ ክፈዲ እዩ። በቃ ብዙሕ ደም ምፍሳስ ክኸውን እዩ። እዛ ሃገር እዚኣ በቃ ተስፋ የብላን። እቶም ብዙሓት ፃዕዱ ካብኡ ወፂኦም ገንዘቦም ሒዞም ገለ ሃዲሞም ብዙሓት ወፂኦም እዮም። እቶም ብዙሕ ገንዘብ ድማ ዘይነበሮም በቃ እንታይ ደኣ ኢሎም ኣብ ሓደ ቦታ መሳርሕታት ገለ ነብሶም ክከላኸሉ ኢሎም እቶም ጸለምቲ መፂኦም ከየጥፈዎም ናይ ባዕሎም ኮሚኒቲ ፈጢሮም ኣብ ሓደ ቦታ ጥራይ ኮይኖም ኣለዉ፣ ተቐሚጦም ኣለዉ። ኔልሰን ማንዴላ መፂኡ እንታይ ገይሩ? ምሕረት። ዝገርም እዩ። ዝገርም እዩ። ኣሜዚንግ ዝኾነ ሰብ እዩ። ንጎይታ ዝፈልጥ ኣብ ቤት ማእሰርቲ ኮይኑ ይስምዓና፣ ናይ ከምኡ ይስምዓኒ። It's very Christ like እቲ ዝገበሮ ነገር። ነቶም ዝበደልዎ ሰባት ሲ ምሕረት ገይሩሎም። ኣይከኣልን እዩ እኮ ኣሕዋት። ኣይኮነን ከምኡ ሲ ዋላ ክርስትያን ጓላ ኮይንካስ ብዙሕ ትቃለስ ኢኻ፣ ብዙሕ ኢኻ ትቃለስ። ካልእ ተሪፉስ በቃ እቲ ሕንን ትብል ኣብ ውሽጥኻ፣ በቃ ኣስናንካ ትሕርቅም። በቃ ዝገበረኒ እኮ፣ ዝገበረትኒ እኮ፣ ዝገበረኒ እኮ ኢልናስ ብዙሕ ኢና ንሓምም። ሓቀይ ያ ንቃለስ ኢና፣ ብዙሕ ንቃለስ ኢና። ሰብ እዚ ግን መፂኡ ኣብ ፓወር ከምኡ ድማ ገይሩ ማለት እዩ። ዝገርም ዓይነት ነገር እዩ። ንኩሎም ፃዓዱ ንፀለምቲ ንኩሎም ሓቂፍዎም። ኢንፋክት ሓደ ዘሳቅዮ ዝነበረ ሓደ ሰብ ነይሩ ኣብ ቤት ማእሰርቲ። ሓደ መዓልቲ ኣብ ሓደ ሬስቶራንት ምስ ገደስ ርእይዎ። እዚ ሰብኣይ እዚ ምስ ረኣዮ ረሃፅ ንረሃፅ ኮይኑ በርበረ መሲሉ በቃ ረኺቡኒ ኢሉ ክዝክሮ እቲ ዝገበርክዎ በቃ ኣፀዊዕዎ። ኣብ ሓደ ጣውላ ምስ ኮይኑ ኣብሊዕዎ። ኣብ ፖዚሽን ኣምፂእዎ፣ ሽመት ሂብዎ። That's Christ like። ብምሕረት፣ ምሕረት ኣምላኽ። እቲ ከም ልበይ ዝበሎ ዳዊት፣ እግዚኣብሔር ንዳዊት ዝበለሉ ምኽንያት እግዚኣብሔር ናይ ገዛ ርእሱ ካራክተር ኣብ ዳዊት ርኢ ስለ ዝነበረ እዩ። ሓደ ካብቲ ስታይ ማለት እዩ። የስ፣ ምሕረት ይሓትት ስለ ዝነበረ ይበሃል እዩ ብዙሕ ግዜ ሓቀይ። ናይ ኣምልኾ ሰብ ስለ ዝኾነ ንኣምላኽ ስለ ዘምልኾ እዩ። ግን እግዚኣብሔር ሲ ነቲ ናቱ ካራክተር ኣብኡ ሪፍሌክት ክገብር ስለ ዝሪኦ ይመስለኒ። ናይ ጸጋ ሰብ እዩ ነይሩ ዳዊት። ናይ ምሕረት ሰብ እዩ ነይሩ። ንሳኦል ክንደይ ግዜ ከቃብጾ ኣብ ዝኽእለሉ ቦታ መፂኡ እንታይ ኢሉ? ኖ፣ እቲ እግዚኣብሔር ዝቐብኦ ኣነ ኣይትንክፎን እዩ ዝበለ። ሳኦል ተዘረኸበ እኮ እንድሕሪት እኳ ኣይምተመልሰን። ትፈልጡ ኢኹም ሓቀይ? ያ። He would not think twice እንተዝረኽቦ ነይሩ። ዳዊት ከ ኣይኮነን ክቐትሎ ሲ ካብ ክዳኑ ቀዲዱ ብምውሳዱ ጥራይ፣ ጭላፍ ናይ ክዳኑ ምውሳዱ ጥራይ ተጣዒሱ። ተጣዒሱ። ናይ እግዚኣብሔር ሪፍሌክሽን እዚ፣ the reflection of the grace of God Almighty። ናይ እግዚኣብሔር ሪፍሌክሽን እዩ። ዝገርመኩም ቀደምቲ ኣብ ኔልሰን ማንዴላ ፕሬዚደንት ኣብ ዝነበረሉ ግዜ ኣብ 90ታት፣ ስቲና ዳብሮቭስኪ ትበሃል ሓንቲ ጋዜጠኛ፣ ብርትዕቲ ጋዜጠኛ እያ። ከምዚ ኢንቨስቲጌቲቭ ጆርናሊስት እያ። ሓያል እያ። ኢንተርቪው ክትገብሮም ክፅውዑ ከለዉ ከምዚ መራሕቲ ዓበይቲ ፖለቲሽያንስ ናይ ንግዲ ሰባት ገለ ራዕራዕ እናበሉ እዮም ስታይ ዝገብሩ፣ ይፍለጡ እዮም፣ ነርቨስ እዮም ዝኾኑ። ሕጂ ንዮራን ፐርሾን ዝበሃል ናይ ሽወደን ፕራይም ሚኒስተር ኢንተርቪው ትገብሮ ነይራ። ዳሕራይ ብዙሕ ሕቶታት ሓቲታቶ፣ ሓደ ሕቶ ግን፣ ብዙሕ ሕቶታት እንዲ ሓቲታቶ ኣይዝክሮን እዩ፣ ግን ሓደ ሕቶ ሓቲታቶ፣ መን እዩ ናትካ ሮል ሞደል ኣብ ዓለም ካብ ቅድሚ ሕጂ ዝነበሩ ወይ ሕጂ ዘለዉ ሲ መን እዩ ናትካ ሮል ሞደል ምስ በለቶ፣ ዘረባኣ ኣይወዳእን። ትፈልጡ ዲኹም? ኔልሰን ማንዴላ ኢልዋ። ያ፣ ኔልሰን ማንዴላ። ዋይ? ዋይ? ምኽንያቱ ጸጋ ኣብ ህይወቱ ስለ ዝተገልጸ። The grace of God, the mercifulness of God። እግዚኣብሔር ይመስገን። ሓደ ናይ ኤውሮጳ መራሒ፣ ብናይ በዓል ሽወደን ደረጃ ሓደ መራሒ፣ ገና ክትዛረብ ከላ ካብ ኣፋ ገና ከይወደአት ከላ ኔልሰን ማንዴላ። ቡም! እግዚኣብሔር ኣምላኽ ሽሙ ይባረኽ። ቃል ኣምላኽ እንታይ ዝብል? ኣብ ኤፌሶን 2:1 ክሳብ፣ ንስኻትኩም ቀደም ብንብረት እዛ ዓለም እዚኣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር ተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም ንኣኻትኩም ህያዋን ገበረኩም። ዘይግብኣኩም ማለት እዩ። ንሕና ኩላትና ኸኣ ነቲ ናይ ስጋን ናይ ሓሳባትን ድሌት እናገበርና ቀደም ብትምኒት ስጋና ምሳታቶም ነብር ነበርና። ከምቶም ካልኦቶም ብባህርና ደቂ ቁጥዓ ነበርና። ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብኣኣ ዘፍቀረና ዓባይ ፍቕሩ፣ ንሕና ብበደልና ሙታት ከሎናስ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። ብጸጋ ኢኹም ዝደሓንኩም። ኣይግብኣኩምን እዩ። You're not worthy of it. ኣይግብኣካን እዩ። ኣይግብኣንን እዩ። ጥቓኻ ንዘሎ ሰብ ኣይግብኣካን ይበሉ። ጽቡቕ ጌርኩም ንገርዎ። ኣይግብኣካን ይበሉ። Tell him፣ ኣይግብኦን እዩ። ያ። ንዓኻትኩም ድማ ንገርዎም፣ ንስኻትኩም መሊስኩም። ንዓኻ እውን ኣይግብኣካን ይበልዎም። ዋ፣ እዚ ሰብኣይ እዚ ከባእሰና ድዩ መጺኡ ከይትብሉኒ። ሓቂ እዩ፣ ሓቂ እዩ። ኣይግብኣናን እዩ። ንገሩኒ ንዓይ ድማ ኣይግብኣካን እዩ በሉኒ። እወ፣ ፈልጥ እየ፣ ኣይግብኣንን እዩ። ፈልጥ እየ፣ ኣይግብኣንን እዩ። I'm not worthy of it. Absolutely. ምስኡ እውን፣ ኦኬ፣ ንሕና በልና ሙታት ከለናስ ምስ ክርስቶስ ህያዋን ገበረና፣ ብጸጋ ኢኹም ዝደሓንኩም። ምስኡ እውን ኣተንስኣና። ኣብቲ ዝመጽእ ዘመናት ብሕያውነቱ እቲ ብሉጽ ሃብቲ ጸጉ ብክርስቶስ የሱስ ኣባታትና ምእንቲ ኸርኢ ኣብ ሰማያት ብክርስቶስ የሱስ ምስኡ እንታይ ገበረና? ኣቐመጠና። ሜፊቦሼት። ሕጂ ሜፊቦሼት ምዃንኩም ተረዲእኩም ዶ? ተረዲእኩም ዶ? እስከ ንገሩኒ፣ ኣነ ሜፊቦሼት እየ በሉኒ። Come on፣ ኣይኮንኩምን? Come on፣ ንገሩኒ፣ ጽቡቕ ጌርኩም ንገሩኒ። ኣነ ሜፊቦሼት እየ በሉኒ። ዓው ኢልኩም በሉኒ፣ ኣነ ሜፊቦሼት እየ በሉኒ። ያ፣ ፈልጥ እየ ሜፊቦሼት ምዃንኩም፣ ኣነ እውን ሜፊቦሼት ስለ ዝኾንኩ። ያ፣ እግዚኣብሔር እኮ ካብ ሙታት ኣተንሲኡ እኮ እዩ። ቁጥዓ ከለና ኣልዒሉ እንታይ ገይርና? ምስኡ ንወዱ ህይወት ክህቦ ከሎስ ንዓና ህይወት ሂቡና። ንወዱ ከተንስኦ ከሎ ንዓና ምስኡ ኣተንሲእና። እግዚኣብሔር ሽሙ ይባረኽ። ንወዱ ኣብ የማኑ ክቐምጦ ከሎ ድማ ምስኡ ድማ ኣቐመጠና። ኣብ መኣዲ ኣቐሚጡና። እግዚኣብሔር ሽሙ ይባረኽ። ኣብ ስልጣን ኣቐሚጡና። ሽም እግዚኣብሔር ኣምላኽ ተመስገነ ይኹን። Praise the Lord. Praise the Lord. እዚ ጻውዒት እዚ ምስ መጽኦ ኣብቲ ናይ ንጉስ ሰዓት ኣለ እንዲ ቆቴ ሳይብል? I'm okay? All right, thank you. ናብቲ መኣዲ ናይቲ ንጉስ ምስ መጸ፣ ኦኬ፣ ኣብቲ መኣዲ ክቕረብ ከሎ ሓደ ኣገልጋሊ ዝበላ ተደንቕ እዚኣ ሳይ ነጥቢ እያ ሕጂ ዘካፍለኩም ዘለኹ። እንታይ ኢሉ? ሜፊቦሼት ሲ ናብቲ መኣዲ ናይቲ ንጉስ ምስ መጸ ሲ ስንክልኑ ቶታሊ ተሸፊኑ። Isn't that powerful? ናይ ብሓቂ? You see፣ ናብቲ መኣዲ ምስ መጻእና፣ እቲ ኣብ ህይወትና ዝነበረ ኣበር፣ ገፈል፣ ገለ፣ እዚ፣ እቲ ጋዕገልጠም ዘበለ ኩሉ እንታይ ኮይኑ? እግዚኣብሔር ሸፊንዎ። Praise the Lord. እግዚኣብሔር ሽሙ ይባረኽ። ሕጂ በዓል ፂባ፣ "ኦ፣ ስንኩል እኮ እዩ፣ እሱ ዘይጠቅም ሰብ እኮ፣ ከምዚ ዲስኳሊፋይ" ክብለካ ማንም ከም ሰብ ክኽእል የለን። ኣብ መኣዲ እቲ ንጉስ ኢኻ ዘለኻ። You are a royalty. ኣብ ናይ ንጉስ ቤተሰብ ኢኻ መጺኻ ዘለኻ። ሕጂ ንስኻ ኣብ ቤት ንጉስ ኢኻ ትቕመጥ ዘለኻ። መዓልታዊ፣ every single day። ሎሚ በሊዐ ኣሓድር ዶ ኾን ኸውን ዝብል ስግኣት የብልካን። ካብቲ ጸጸብኡ፣ ካብቲ ሰስብሑ ምስ ንጉስ ተቐሚጥካስ ካብ መኣዲ ናይ ንጉስ ኢኻ ትበልዕ። The best chef ዘዳለዎ እግዚኣብሔር ኣምላኽ ሽሙ ይባረኽ። የሱስ ክርስቶስ ጎይታ እዩ። ዋው! ኣነ ኣብ ሱዳን ከለኹ I used to be a chef። ሼፍ ነይረ። ሓደ ሓደ ግዜ ዋላ ኣብ ህይወትካ ምንም ፃውዒትካ ኣይኮነን፣ ግን somehow ወይ ናትካ ስታይ ይኸውን ተኣቱ ሞኒ ከም I used to be a chef ኣብ ኣሜሪካን ኤምባሲ። ሕጂ ሽሙ ሕጂ ዘረሲዐ ኣለኹ፣ ግን ሓደ ናይ ኣሜሪካ Secretary of State ቪዚት ገብር መፅዩ ናብ ሱዳን። ኢማጂን ናይ ኣሜሪካ Secretary of State መፅዩ ማለት ዓብዪ ነገር እዩ። It's a huge ነገር። ሕጂ ሽዑ ንሱ ምስ መፀ በቃ ክነግረኩም ኣይክእልን እየ። በቃ እንታይ ኣኼባ ተገይሩ ማለት እዩ። እንታይ እዩ መግቢ ክግበር ዘለዎ? እንታይ ዓይነት መግብታት ክንገብር? እንታይ እንታይ ዓይነት ክቕረብ እዩ ዘለዎ? በቃ ከምዚ ስታይ ኮይኑ በቃ ኦኬ፣ Secretary of State እዩ መፅዩ። እቲ ፕሬዚደንት ከማን ኣይኮነን። ግን በቃ ዓብዪ ዓብዪ ጉዳይ ኮይኑ ተዘራሪብናሉ ኣብቲ ኪሽን፣ ኣብቲ ክሽነ ምስቶም ኣሕሉቕተይ ዝነበሩ ገለ ኮፍ ኢልና ብደንቢ ተዘራሪብናሉ እንታይ ክቐረብ ኣለዎ። ኢማጂን ሜፊቦሸት ካብ ሎዳባ ወፂኡስ እቶም ሼፋት እንታይ እዩ ንንጉስ ክቕረብ ተባሂሉ ኣብ ኣኼባ ኣብ ዝግበረሉ ዓይነት መኣዲ እዩ ተሰሪዑ። Can you imagine? ትርእይዎ ዘለኹም እቲ እግዚኣብሔር ዘምፅኣኩም ክብሪ። ብዛዕባኹም ሲ ኣብ ሰማይ ኣኼባ እኮ እዩ ዝግበር። ኣኼባ እኮ እዩ ዝግበር። ንኣዜብ ሲ እንታይ እዩ ክቕረበላ ዘለዎ? ንዓኣ ንደቃ ንስድራኣስ እንታይ እዩ ክዳለወላ ዘለዎ ተባሂሉስ ኣኼባ ብዛዕባ ኣዜብ ሲ ይግበር ኣብ ሰማይ። እቲ ኣብቲ ናይ ንጉስ መኣዲ ምምፃእ ማለት ኣሕዋተይ ኣብቲ ኣልቲሜት ዝኾነ ናይ ፖዚሽን ምምፃእ ማለት እዩ። እግዚኣብሔር ሽሙ ይባረኽ። ንነብሲ ወከፍና ዝኸውን እግዚኣብሔር ኢንቴንሽናል ዝኾነ ፕላን ኣለዎ። እግዚኣብሔር ሽሙ ይባረኽ። ኣብ መኣዲ ንጉስ ምምፃእ ማለት እዚ እዩ። That's it. That's it. ጸላኢ ኩሉ ግዜ ስንክልናና ክርአ እዩ ዝደሊ። ስንክልናና ክርአ እዩ ዝደሊ። እግዚኣብሔር ግን ይሽፍኖ። ኤፌሶን 2:19፣ 20 እንታይ ይብል? እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም ይብል። ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር ኣጋይስን መጻእተኛታትን ኣይኮንኩምን። You are part of the family. እግዚኣብሔር ሽሙ ይባረኽ። ሓደ ግዜ ንዓይ ኣደይ ናብ ስራሕ ክትከይድ ከላ፣ ናብ ኦፊስ ክትኣቱ ከላ ሓንቲ ጓል ትርኢ ማለት እዩ። ኣብቲ ካንሸሎ ናይቲ ዝሰርሓሉ ዝነበረት ሓንቲ ጓል ትርኢ፣ ንእሽተይ ጓል። ሕጂ እቶም እንታይ ደኣ ኣላ እዛ ጓል ኢላ ሓቲታ። ሽዑ በቃ ስራሕ እያ ትደሊ ዘላ፣ ምናልባት ክተስርሕያ እንድሕር ትደሊ ኮይንኪ ውሰድያ ኢሎማ ማለት እዩ። ኣይ ኖ ኖ፣ ኣላትኒ ሓጋዚት ኣላትኒ ኣብ ገዛ ድሓን ኢላ ንምሳሓ ዝኸውን ገለ ሃብዋ እዚ ኢላ ሂባት ሓሊፋ ማለት እዩ። ሽዑ ግን ኣብቲ ስራሕ ምስ ከድኩ ኢላ ድቃስ ስኢን፣ በቃ ክሳይ ሰላም ስኢነ ኢላ። ብዛዕባ እዛ ጓል ሲ ኩሉ ግዜ ናብ ሓሳበይ ይመጽእ ይመጽእ ኢላ። ሕጂ ሓደ ነገር ክገብር ኣለኒ ኢላ ከይዳ ተመሊሳ እዋን ምሳሕ ክኸውን ከሎ ኣብያ ኣላ እታ ጓል ኢላቶም። ከይዳ ኣላ ግን ትመጽእ እያ ሕጂ ክምለስ እየ ኢላትና ኣላ። ሽዑ ታሪኻ ነጊሮማ ማለት ካብ ገጠር እያ መጺኣ፣ ንእሽቶ እያ፣ ሽዑ ጓል 12 ዓመት እያ። ሕጂ ደቀይ ተራእየናኒ ኢላ። እዞም ዓዋሉስ መጻወቲ ክገብርዋ እዮም። ኣትሊስት ትኺድ እሞ ነታ ንእሽተይ ጓለይሲ ትሕልወለይ ኢላ ገዛ ሒዛታ ኸይዳ። ኣብ ገዛና ነታ ንእሽተይ ጓል፣ ንእሽተይ ሓብተይ ንዓ ተጻወታ፣ ትሕዛ፣ ገለ ትገብር ማለት እዩ። ሽዑ ምሸት ምሸት ትምህርቲ ክትመሃር ድማ ኣትያታ። ትመሃር ነይራ። ተማሂራ ወዲኣ 12 ክፍሊ ወዲኣ። ኦኬ። ድሕሪኡ እዚ ኩነኻ ከምኡ እናበለ ከሎ፣ እዚ ምስጓግ ናይ ካብ ኢትዮጵያ መጺኡ፣ ስድራና ኩሎም ተሰይጎም፣ ንሳ በይና ተሪፋ፣ ብዙሕ ሽግር ሓሊፋ ማለት እዩ። ግን ትምህርታ ወዲኣ፣ ገለ ቁርተይ ስራሕ እውን ትፍትን ነይራ፣ ገለ ከምኡታት። ዳሕራይ እቲ ነዊሕ ታሪኽ ኣሕፂረ ክነግረኩም፣ ኣደይ በቃ ከም ጓላ ገይራ እያ ኣዕብያታ፣ ከም ጓላ እያ ትሪኣ። ሽዑ ኣብ መወዳእታ ናብ ኬንያ ሕለፍ እሞኒ፣ ሽዑ ስፖንሰር ጌርና ክነምፅኣኪ ኢና ኢላ ናብ ኬንያ ኣሕሊፋታ። ኬንያ ኣብኡ ጎይታ ተቐቢላ፣ ኣብ ገዛና ጎይታ ተቐቢላ፣ ኬንያ ኸይዳ፣ ኣብቲ ናይ ኣምሓርኛ ቸርች ትኸይድ ነይራ፣ ተገልግል ነይራ፣ ናይ ጸሎት ኣገልጋሊት እያ። ሽዑ ምስ ሓደ ሓው ተላልያ፣ ኣብኡ ኸይዳ ኣደያ መሪዓታ ኣብኡ ኸይዳ። ተመሪዓ ስፖንሰር ጌራ ኣምፂኣታ ናብዚ ዓዲ። ሕጂ ኣብዚ ኣብ ጥቓ ከባቢና ትነብር ማለት እዩ። ሓዳራ ጌራ፣ ናብራኣ ጌራ ትነብር ኣላ። ኦኬ? ሕጂ ሰባት ሓብተይ እያ ኢለ ከላልዮም ከለኹ፣ ይደናገሩ። ፓስተር ሪሊ ናይ ብሓቂ ኻ ዲኻ ገለ ይብሉኒ። ዋላ እቲ ኣምሓርኛ እውን ይፍለጥ እዩ፣ ከምዚ ናይ ገጠር ዓይነት እውን ስለ ዝኾነ ማለት እዩ። She is part of the family. ኣብ ደገ ኣደይ ዝረኸበታ ሰብ እያ። But she was given grace፣ ጸጋ ተዋሂባ፣ ኣብ ቤተሰብና ምሳና ተሓዊሳ። ካብተን ካልኦት ኣሕዋተይ ፈልያ ይሪኣኒ ኣነ። ካብተን ካልኦት ኣሕዋተይ ፈልያ ይሪኣኒ። She's my sister፣ ሓብተይ እያ። She's part of the family. You see፣ እዚ ናተይ ናሃትኩም ናይ ጸጋ ታሪኽ እዩ ኣሕዋተይ። ኣብ ዘይግባኣና ነገር እግዚኣብሔር ዝጸውዓና፣ ተመሳሳሊ ዓይነት ኣቲቲዩድ ወይ ከዓ መርገጽ ክህልወና ይግባእ። እግዚኣብሔር ብዛዕባ ካልኦት ብጸጋ ክንሓስብ ክንርኢ ዓይነትና ክኽፈት እግዚኣብሔር ይደሊ ኣሕዋተይ። እግዚኣብሔር ሽሙ ይባረክ። ኣሜን ድዩ? እግዚኣብሔር ኣምላኽ ተመስገነ ይኹን። ሜፊቦሸት ብመን ምኽንያት እዩ ናብቲ ከምዚ ዓይነት ክብሪ መጺኡ? ብምኽንያት ናይ ኣቦኡ እዩ። እግዚኣብሔር ሽሙ ይባረክ። ንስኻ ኣይኮንካን። You're not the reason. The reason is your father. ንዓይ ንዓኻትኩም ድማ ኣያና የሱስ ብኡ ምኽንያት እዩ ናብ ቤት ኣምላኽ መጺና ዘለና፣ ናብቲ ቤቱ መጺና ዘለና። እግዚኣብሔር ሽሙ ይባረኽ። ሃሌሉያ። እግዚኣብሔር ኣምላኽ ሽሙ ንዘለኣለም ይባረኽ። ኣሜን። እግዚኣብሔር ሽሙ ንዘለኣለም ይባረኽ። ክንጽሊ ይደሊ፣ ክንጽሊ ይደሊ፣ ኩላትና ንጸሊ፣ ኩላና ክንጽሊ ይደሊ። እግዚኣብሔር ሽሙ ይባረኽ። ኣብዚ ጉባኤ እዚ ኣነሲ ኣብ ሎዳባ ምንባር ሰልችኒ እዩ፣ ናብ ጎይታ ክመጽእ ክቐርብ ደሊ እየ ዝብል ሰብ ተልዩ፣ በቃ ኣነስ ስቲል ኣብ ሎዳባር እየ ዝነብር ዘለኹ ዝብል ሰብ እንተልዩ ምልክት የርእየኒ እሞኒ ክጽልየሉ ደሊ እየ። ኣብ ሎዳባ እየ ዝነብር ዘለኹ ዝብል ሰብ ተልዩ ኣብ ማእከልና ክጽልየሉ ደሊ እየ። እግዚኣብሔር ኣምላኽ ሽሙ ይባረኽ። ናብ እግዚኣብሔር ሲ ቅርብ ክብል ደሊ እየ። ናብ ጎይታ ክመጽእ ደሊ እየ። ናብዚ ቤተሰብ እዚ ክቐርብ ክኣቱ ደሊ እየ። I want to be part of this family ዝብል ሰብ ተልዩ ምልክት ጥራይ ኢዱ የርእየኒ። ኩላትና ክንጽሊ ኢና፣ ኣብ ጸሎት ክንከውን ኢና። እግዚኣብሔር ይመስገን። ኣምላኽ ባርኩም። ኣብ ጸሎት ክንከውን ኢና ኩላትና። እግዚኣብሔር ሽሙ ይባረኽ። እግዚኣብሔር ሽሙ ይባረኽ። ክጽልየልኩም ምልክት ጥራይ ሃቡኒ ኢድኩም። ሓደ ሰብ፣ somebody። ኩላትና ንጸሊ፣ ኩላትና ንጸሊ፣ ኣብ ጸሎት ንኹን። ኣነ ክጽልየለ ደሊ እየ ዝብል ሰብ፣ በቃ ኣብ ህይወተይ ሲ ካብቲ ዘለኽዎ ሲ ናብ ኣምላኽ ክቐርብ ደሊ ኣለኹ። በቃ እዚ ታሪኽ ናይ ሜፊቦሸት ሲ ናተይ ታሪኽ እዩ ዝብል ሰብ ምልክት ጥራይ የርእየኒ። ምልክት ኣርእዩኒ ኣሕዋተይ፣ ክጽልይ ደሊ እየ። Please go ahead. ኣብ ውሽጢ ኣይትቃለስ፣ ኣይትቃለሱ፣ ኣብ ውሽጥኹም ኣይትቃለሱ። እንተ ደኣ ኣብ ውሽጥኹም ከምኡ ዝስምዓኩም እንድሕር ኣሎ ኮይኑ ምልክት ሃቡኒ። ኩላትና ንጸሊ። ኣምላኽ ባርኪ፣ ጎይታ ባርኪ። ምልክት ሃቡኒ። ኣምላኽ ባርካ፣ ኣምላኽ ባርካ። እግዚኣብሔር ሽሙ ይባረኽ። ኣርእዩኒ ምልክት ኣሕዋተይ። ኣሕዋተይ፣ እግዚኣብሔር ጸጋዊ ኣምላኽ እዩ። ማንም ሰብ ኣጻብዕቱ ኣብ ልዕሌኹም ኣይገብርን እዩ። ማንም ሰብ፣ nobody። ኣነ ኣብ ሎዳባ ነይረ ኣሕዋተይ፣ ይፈልጦ እየ። I know ከመይ ከም ዝነበረ ናብራ ናይ ሎዳባ እፈልጦ እየ ኣነ። I know how it feels. እግዚኣብሔር ኣምላኽ ሽሙ ይባረኽ። ኦ ሃሌሉያ። ሺሎሞንዴሪያሞንዶ ሲያላማጋቦሶት። ሃሌሉያ፣ ሃሌሉያ። ጸጋ እግዚኣብሔር ኣምላኽ ኣሕዋተይ ኣብዚ ጉባኤ እዚ ኣሎ። ሃሌሉያ። ጸጋ ናይ እግዚኣብሔር ኣብዚ ቦታ እዚ ይውሕዝ ኣሎ ኣሕዋተይ። It's flowing in this place in Jesus' name. ክብሪ እግዚኣብሔር ኣምላኽ ኣብዚ ጉባኤ እዚ ኣሎ ኣሕዋተይ፣ ብኢየሱስ ክርስቶስ ስም። ክብሪ ናይ እግዚኣብሔር ኣብዚ ጉባኤ እዚ ኣሎ። ሃሌሉያ። እግዚኣብሔር ክበጽሓካ መጺኡ ሎሚ፣ ክበጽሓካ መጺኡ እግዚኣብሔር። እግዚኣብሔር ክበጽሓኪ መጺኡ። እግዚኣብሔር ኣምላኽ ሽሙ ይባረኽ። ሃሌሉያ። ብውሽጥኺ ምናልባት በቃ ኣነ እውን በቃ ኣይኽልኒ እግዚኣብሔር። ኣብ ቤት ኣምላኽ ኮንካ እውን ኣብ ሎዳባ ክትነብር ትኽእል ኢኻ። ኣብ ቤት ኣምላኽ ኮንካ፣ ኣብ ቤቱ ኮንካ፣ ኣድራሻኻ ግን ኣብ ሎዳባ ክኸውን ይኽእል እዩ። ሓወይ ሓብተይ፣ ብሽም የሱስ ክርስቶስ እጽሊ ኣለኹ ሕጂ። ብየሱስ ክርስቶስ ስም ነገራት ይቕየር ኣሎ ሕጂ። ነገራት ይቕየር ኣሎ ሕጂ ብየሱስ ክርስቶስ ስም። ነገራት ይቕየር ኣሎ ሕጂ ብየሱስ ክርስቶስ ስም። ሃሌሉያ። እጽሊ ኣለኹ ብየሱስ ክርስቶስ ያውን ቅዱስን ሽም። Yes, in the name of Jesus. ሃሌሉያ። ካብ ሕፍረትን ካብ ውርደትን ዘውፅእ ናይ እግዚኣብሔር ጸጋ ኣብዚ ጉባኤ እዚ ኣሎ ኣሕዋተይ። ብየሱስ ክርስቶስ ስም እጽሊ ኣለኹ። ሃሌሉያ። ብየሱስ ክርስቶስ ስም እጽሊ ኣለኹ። እግዚኣብሔር ጸጋኻ እግዚኣብሔር ኣብዚ ጉባኤ እዚ፣ ኣብዚ ጉባኤ እዚ ይውሓዝ ብየሱስ ስም እጽሊ ኣለኹ። ኣብ ነፍሲ ወከፍ ኣሕዋተይ ይውሓዝ ብየሱስ ስም እጽሊ። እግዚኣብሔር ናትካ ጸጋ እግዚኣብሔር ካብ ሎዳባ ዘውፅእ ጸጋ እግዚኣብሔር ብየሱስ ክርስቶስ ስም፣ እታ ሕያወት ኢድካ እግዚኣብሔር ኣምላኽ ኢየሱስ ስም እጽሊ ኣለኹ። ትዘርጋሕ እጽሊ ይጸሊ እግዚኣብሔር። ሃሌሉያ። ብኢየሱስ ክርስቶስ ስም። ሃሌሉያ። In the name of Jesus. In the name of Jesus. In the name of Jesus. ሃሌሉያ። እጽሊ ኣለኹ እግዚኣብሔር ብሽም የሱስ ክርስቶስ። እጽሊ ኣለኹ እግዚኣብሔር ኣብዚ ጉባኤ እዚ። እግዚኣብሔር ኣምላኽ እጽሊ ኣለኹ እግዚኣብሔር ናትካ ጸጋ ክግለጽ እጽሊ ኣለኹ እግዚኣብሔር። ጎይታ ካብ ሎዳባ ዘውፅእ ናትካ ጸጋ ይምጻእ ብኢየሱስ ስም እጽሊ ኣለኹ። ንደቅኻ እግዚኣብሔር ይርከቦም እጽሊ እግዚኣብሔር ብሽም የሱስ ክርስቶስ። In the name of Jesus. ብሽም የሱስ ክርስቶስ እጽሊ ኣለኹ እግዚኣብሔር። እግዚኣብሔር ኣምላኽ ጎይታ ሰራዊት፣ የስ፣ ጸጋዊ ዝኾንካ ኣምላኽ፣ ጸጋዊ ዝኾንካ ጎይታ ብሽም የሱስ ክርስቶስ። In the name of Jesus. In the name of Jesus. ብሽም የሱስ ክርስቶስ እጽሊ ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣምላኽ ሽሙ ይባረኽ። Yes, God is with you. እግዚኣብሔር ከውፅኣካ ይመጽእ ኣሎ። ሃሌሉያ። ነቲ ብዛዕባ ስንክልናኻ ዝተዛረበ ፂባ እግዚኣብሔር ይልእኮ። እግዚኣብሔር ሽሙ ይባረኽ። ሃሌሉያ። In the name of Jesus. ተቐበልዎ ኣሕዋተይ፣ ተቐበልዎ። ናይ እግዚኣብሔር ጸጋ ይፍሰስ ኣባኻትኩም። ሃሌሉያ። ይፍሰስ ኣባኻትኩም ብኢየሱስ ክርስቶስ ስም። In the name of Jesus. Yes. ኩነታትኩም ዝቕይር ዘሎ ሕጂ ይቕየር ኣሎ ኣሕዋተይ። ሃሌሉያ። Something is happening now in Jesus' name. ሓደ ፍሉይ ዝኾነ ነገር ይኸውን ኣሎ ሕጂ። ኣብቲ መንፈሳዊ ዓለም ዝኸውን ዘሎ ነገር ኣሎ። ኣብቲ መንፈሳዊ ዓለም ዝኸውን ዘሎ ነገር ኣሎ ኣሕዋተይ። ሃሌሉያ፣ ሃሌሉያ። In the name of Jesus. ብሽም የሱስ ክርስቶስ እጸሊ ኣለኹ እግዚኣብሔር። In the name of Jesus. እግዚኣብሔር ሽምካ ይባረኽ። ጎይታ እጸሊ ኣለኹ ብኢየሱስ ክርስቶስ ስም። ጸጋኻ እግዚኣብሔር፣ ሃሌሉያ። ጸጋኻ እግዚኣብሔር ኣምላኽ፣ ጸጋ ናይ እግዚኣብሔር ኣብ ህይወትካ፣ ጸጋ ናይ እግዚኣብሔር ኣብ ህይወትካ ብኢየሱስ ክርስቶስ ስም። ናይ እግዚኣብሔር ጸጋ፣ ሃሌሉያ። ሕያወይቲ ኢድ ኣምላኽ ኣብ ህይወትካ፣ ሕያወይቲ ኢድ ኣምላኽ ኣብ ህይወትካ ብሽም የሱስ ክርስቶስ። In the name of Jesus. In the mighty name of Jesus. ሃሌሉያ። እጽሊ ኣለኹ እግዚኣብሔር። እግዚኣብሔር ሽምካ ይባረኽ። ሃሌሉያ። እጽሊ ኣለኹ። ታሪኽ ይቀየር፣ ታሪኽ ይቀየር። እጽሊ ኣለኹ። ታሪኽ ይቀየር። እጽሊ እግዚኣብሔር። In the name of Jesus. In the name of Jesus. ብሽም የሱስ ክርስቶስ እጽሊ ኣለኹ እግዚኣብሔር። እጽሊ ኣለኹ እግዚኣብሔር። Yes, in the name of Jesus. ይፍሰስ ጸጋ እግዚኣብሔር ኣምላኽ። Yes, ሃሌሉያ። ዘሳግር ናይ እግዚኣብሔር ጸጋ ዘሳግር። ሃሌሉያ። ብኢየሱስ ክርስቶስ ስም። In the name of Jesus. ሕንቅል ሕንቅሊቶታት ይፍታሕ ኣሎ በዚ ሰዓት እዚ። መንፈስ እግዚኣብሔር ኣምላኽ ኣሕዋተይ፣ ሕንቅል ሕንቅሊቶታት ይፈታሕ ኣሎ ሕጂ በዚ ሰዓት እዚ። ሕንቅል ሕንቅሊቶታት፣ ሕንቅል ሕንቅሊቶት ናይ እግዚኣብሔር in the name of Jesus. Oh, hallelujah, hallelujah. ሺላሞንዴሪያ ማጋቦሶም። እጽሊ ኣለኹ እግዚኣብሔር ብኢየሱስ ክርስቶስ ስም። In the name of Jesus. Hallelujah. In the name of Jesus. እግዚኣብሔር ሽምካ ይባረኽ። ኣቦ እጽሊ ኣለኹ ብኢየሱስ ክርስቶስ ስም። ናትካ ጸጋ እግዚኣብሔር፣ ናትካ ጸጋ እግዚኣብሔር ኣምላኽ፣ የስ፣ ይውሓዝ፣ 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 ይውሓዝ ጸጋኻ። ይውሓዝ እግዚኣብሔር ኣምላኽ፣ ጸጋኻ ይውሓዝ ኣብ ህይወታ። In the name of Jesus, receive the grace of God. ናይ እግዚኣብሔር ጸጋ ይውሓዝ ብሽም የሱስ ክርስቶስ። In the name of Jesus. ይውሓዝ፣ ይውሓዝ ኣብ ህይወትኪ ብኢየሱስ ስም፣ ብዘይ ምኽልካል፣ ብዘይ ምኽልካል፣ ብዘይ ምኽልካል ብኢየሱስ ስም። ሃሌሉያ። ሓጢኣተይ ኣብ ባሕሪ ሃሌሉያ፣ ሽምካ ይባረኽ የሱስ። ጸጋኻ ይፍሰስ። ጸጋ እግዚኣብሔር። In the name of Jesus. ጸጋ ናትካ እግዚኣብሔር። ጸጋ ናትካ እግዚኣብሔር። In the name of Jesus. ጸጋኻ እግዚኣብሔር። In Jesus' name. In the name of Jesus. እግዚኣብሔር ኣምላኽ ህይወታ ይምላእ። እጽሊ ኣለኹ እግዚኣብሔር። Yes, in Jesus' name. Fill her up in Jesus' name. Fill her up in Jesus' name. Hallelujah. Hallelujah. ጥበብ ናይ እግዚኣብሔር፣ ኣሰራርሓ ናይ እግዚኣብሔር ኣብ ህይወትኪ ይፈስስ ኣሎ። In the name of Jesus. Hallelujah. In the name of Jesus. ኣብ ነፍሲ ወከፍ ስጉምታት እግዚኣብሔር ይመርሓና እዩ። ነፍሲ ወከፍ ስጉምታትኪ ኣበየነይቲ እምኒ ክትረግጺ ከም ዘለኪ። ሃሌሉያ። ተውልዕ እንደኾን ኣይትብልን ኢኻ ክትሰግእ። In the name of Jesus. Hallelujah. ናይ እግዚኣብሔር፣ ናይ እግዚኣብሔር፣ ናይ እግዚኣብሔር መሪሕነት ብኢየሱስ ክርስቶስ ስም። Yes, ኣይክትፈርህን ኢኺ። In the name of Jesus. No more in the name of Jesus. No more. ድሕሪ ሕጂ ከምኡ ኣይክኸውን እዩ። ሃሌሉያ። ትረግጽዮ እግዚኣብሔር ድልዱል ከርግጸኪ እዩ። ሃሌሉያ። In the name of Jesus. ጸጋ ናይ እግዚኣብሔር፣ ጸጋ ናይ እግዚኣብሔር፣ in the name of Jesus። ይፍሰስ ጸጋ ናይ እግዚኣብሔር ኣብ ህይወትኪ። In the name of Jesus. In Jesus' name. The wisdom of God in Jesus' name. The wisdom of God in Jesus' name. ሃሌሉያ። እግዚኣብሔር ሽምካ ይባረክ። ሃሌሉያ። እግዚኣብሔር ሽምካ ይባረክ። In the name of Jesus. ሃሌሉያ። እቲ ናይ መስቀል ጥራይ በይኑ እኹል እዩ። ዝተገብረለይ እኮ ኣዝዩ ብዙሕ እዩ። ፍሉይ ዝኾነ ጸጋኻ እግዚኣብሔር፣ እቲ ናይ መስቀል Jesus። ሃሌሉያ። ኢየሱስ ክርስቶስ ስም እግዚኣብሔር ጸጋ። ሃሌሉያ። ክብል መመሊሰ፣ ሃሌሉያ ክብል መመሊሰ፣ ኣይጸግቦን ስምካ መላሊሰ፣ ኣይጸግቦን ስምካ ኣመስጊነ፣ ኣይጸግቦን ስምካ መላሊሰ፣ ኣይጸግቦን ስምካ ኣመስጊነ። ኢድ ጎይታ ጸይራትኪ እግዚኣብሔር። ሃሌሉያ። እታ ሕያወይቲ ኢድ ጸይራትኪ ኣላ። ሃሌሉያ። ሃሌሉያ። ክትኣቱ ከለኻ ኣንተ ወይ መንፈስ እግዚኣብሔር ተዛረበ። ኢደይ ኣጸይራታ ኢሉ እግዚኣብሔር። እታ ኢደይ ኣጸይራ እግዚኣብሔር። ሃሌሉያ። ሃሌሉያ። ኢደይ ኣጸይራትኪ። ኢደይ ኣጸይራትኪ። ሃሌሉያ። ባዕልኺ ኣይኮንክን፣ ማንም ኣይኮነን። ኢድ እታ ሕያወይቲ ኢድ ኣምላኽኪ እግዚኣብሔር፣ ናይ እግዚኣብሔር ኢድ ጸይራትኪ። እግዚኣብሔር ሽሙ ይባረኽ። ሃሌሉያ። ሕጂ እውን ጸይራትኪ እያ ዘላ። እግዚኣብሔር ክድግፈኪ። በይንኺ ኣይኮንክን። You are not alone። እግዚኣብሔር ምሳኺ እዩ። እግዚኣብሔር ምሳኺ እዩ። ብኢየሱስ ስም፣ ብኢየሱስ ክርስቶስ ስም እጽልያለሁ። እጽልያለሁ። እግዚኣብሔር ብኢየሱስ ስም ጸጋኻ ይፍሰስ። እግዚኣብሔር ኣብ ልዕሊኣ ይፍሰስ። እግዚኣብሔር ኣብ ህይወታ ይፍሰስ። እግዚኣብሔር ኣብ ጥዕናኣ ይፍሰስ። እግዚኣብሔር ኣምላኽ ኣብ ነገራ ኩሉ ይፍሰስ። እግዚኣብሔር ኣብ ዓሌታ፣ ኣብ ደቃ እግዚኣብሔር ኣምላኽ ብኢየሱስ ስም ይፍሰስ። እጽልያለሁ። እግዚኣብሔር ጸጋኻ ይፍሰስ። ሃሌሉያ። ዘኽበርካዮ ኣምላኽ፣ ዝጸርካዮ ኣምላኽ እግዚኣብሔር። ሃሌሉያ። In the name of Jesus። ሃሌሉያ። In the name of Jesus። ሃሌሉያ። እግዚኣብሔር ሽምካ ይባረኽ። ሃሌሉያ። Thank you, Jesus. In the name of Jesus. እቲ ናይ መስቀል ጥራይ በይኑ እኹል እዩ። ሃሌሉያ ክብል መመሊሰ፣ ሃሌሉያ ክብል መመሊሰ። In the name of Jesus. ኣይጸግቦን ስምካ። ሪቫሞ ፕሮዶ ሶቶ ዶሮ In the name of Jesus. In the mighty name of Jesus. Yes, ጸጋ ኃይልና እግዚአብሔር ኃይል ኃይልና ኢየሱስ። ጸጋ እግዚአብሔር፣ yes። ውሽጣዊ ፈውሲ እግዚአብሔር፣ ውሽጣዊ ፈውሲ ይተንከፍ እግዚአብሔር፣ ጸጋ In the name of Jesus. In the name of Jesus. In the name of Jesus. Yes, Jesus. ጸጋኻ እግዚአብሔር፣ ምሕረትካ እግዚአብሔር፣ ፈውስኻ እግዚአብሔር፣ ውሽጥካ እግዚአብሔር፣ in the name of Jesus. Deep inside, Lord, I pray in Jesus' name, yes. እጸልያለሁ፣ in the name of Jesus, yes. In the name of Jesus. ይገርመኒ፣ ኣነስ ይገርመኒ፣ ንዓይ ገሪሙኒ። ጎይታዬ፣ ፍቕርኻ ንዓይ ምዛማር ይኹኒ። ከይፈለጥኩኻ ፈሊጥካኒ፣ ከይፈለጥኩኻ ስም ክብረት ሂብካኒ። ኣብዚ ቦታ እዚ፣ ሃሌሉያ። In the name of Jesus. In the name of Jesus. In the name of Jesus. ይምላእ ኢየሱስ ስም ጸልያለሁ። ሃሌሉያ። In the name of Jesus. In the name of Jesus. በኢየሱስ ክርስቶስ ስም። ሃሌሉያ። ብዘይ ምኽልካል፣ ብዘይ ምኽልካል፣ ብዘይ ምኽልካል፣ ብዘይ ምኽልካል። Jesus name። ሃሌሉያ። ኢየሱስ ክርስቶስ። In the name of Jesus። ብዘይ ምኽልካል፣ ብዘይ ምኽልካል። ኣምላኸይ፣ ኣምላኸይ፣ ደላይ ጽቡቐይ፣ ደላይ ምድሓነይ ምዃንካ ዝፍልጠት ይገርመኒ፣ ዝፍልጠት ይገርመኒ፣ ዝፍልጠት ይገርመኒ፣ ዝፍልጠት ይገርመኒ። ዝመረጽካኒ፣ ከምቲ ዘፍቀርካኒ፣ ዝፈትወኒ፣ ዝያዳ ኩሉ ዝመረጽካኒ። እዚ ናይ ሎዳባ መንፈስ፣ ናይ ሎዳባ መንፈስ፣ ናይ ሎዳባ መንፈስ ሰብር ኣለኹ በሰዓት። ናይ ዲፕሬሽን መንፈስ ሰብር ኣለኹ በሰዓት። ናይ ዲፕሬሽን መንፈስ ሰብር ኣለኹ በኢየሱስ ክርስቶስ ስም። In the name of Jesus, spirit of depression in Jesus' name. ናይ ዲፕሬሽን መንፈስ ሰብር ኣለኹ በኢየሱስ ክርስቶስ ስም ስልጣንን። ኣብ ሎዳባር ዘንብር ኣስሂሩ ዝሕዝ መንፈስ በኢየሱስ ክርስቶስ ስም፣ ካብ ትውልዲ ናብ ትውልዲ ዝመሓላለፍ ክፉእ መንፈስ ሰብር ኣለኹ በሰዓት እዚ። በኢየሱስ ስም ሰብር ኣለኹ። በኢየሱስ ስም ስልጣን። Yes, in Jesus' name. ካብ ዘለኻዮ ውፃእ ብኢየሱስ ክርስቶስ ስም። ካብ ዘለኻዮ